سلام دعنا هابلي اب كل كورنعت عالم كوينكم مدبات مرب نيوز اب مكهتا اللي تركبوا كبرات هادلتي نزي ساعات زي زوادنا يوم حدش تعبريتها تحتنا لكم مزينا لنا نمكهتا لكم نعدم تينو بوزح غزي كفكرن نتግራይን ኤርትራን ድማ ከጥፈክን ይዝብልን ዝነበረ አብይ አህመድ ሎሚ ግን በአንጻሩ ናብ ትግራይ ናይ አሸማግሉን መሕፀንታ ከም ዘቅርበን ምስ ህወሓት ክደራደር ከም ዝደልን ብዓበይቲ ሰብ ሃፍቲ ኢትዮጵያ አቢሉ ኩነታት ከመዓራርዮን ይፍትን ምህላው ይሕበር ኣሎ እዚ ብዝርዝር ክንሪኦ ኢና መንግስት ኢትዮጵያ ኣብዚ ሕዚ ሰዓት ብዙሓት ዘመናውያን ድሮናት ብበዝሒ ካብ ቱርኪ እቱ ከም ዘሎን ካልኦት መሳርሕታት ድማ ካብ አዘርባይጃን ከእቱ ሸባሸብ ከም ዘሎን ዝበፅሑና ዘለዉ ሓበሬታት የመላኽቱ እዚ እውን ብዝርዝር ክንሪኦ ኢና مثل على عسرت حدا عبيتن معبولات هاجرات بين حنت رئيس أبو مخان عبيت متقعدات قبل هاجرات إسرائيل أمريكان أعراب هاجرات اتفتم زلا إيران دحرت بقدام نجو بنفرت إسرائيل أمريكان استقتلوا عبي مرحي تهاجر آيات الله علي كاميني لمون سفيح متقعدات أير بنفنا ولعلوي مرحي إيران كوينون آيات الله علي كاميني كتك زخل مرحيك مرزو لعلوت بيت مخري تهاجر أبزت أقبلوا الدرش مع بلو متقعتي بمكادن أبالات بيت مخرج تهاجر بحنت صحي كتدمسهم كيلالا إذا دما مقصلتا نايت استوالد متقعد إسرائيل أمريكان أبلع إيران مخانو ينقروا له بزرزر كريوينا تنو بوزح كزي كفكرن نتግራይን ኤርትራን ድማ ከጥፈክን ይዝብልን ዝነበረ አብይ አህመድ ሎሚ ግን በአንጻሩ ናብ ትግራይ አሸማግሉ መሕፀንታ ከም ዘቅረበን ምስ ህወሓት ክደራደር ከም ዝደልን ብዓበይቲ ሰብ ሃፍቲ ኢትዮጵያ አቢሉ እቲ ኩነታት ከመዓራርዮ ይፍትን ምህላውን ይሕበር ኣሎ በዚ መሰረት ድማ ምዕራብ ትግራይ ኣብ ሓፂር ግዜ ናብ ትግራይ ክምልሰልኩም እንተኮይና ንስኻትኩም ድማ ምስ ምክልኻል ሃገር ኮይንኩም ንፋኖን ሻዕብያን ኣብ ምውቃዕ ክትሕግዙን ኣለኩም ክብል ከም ዝገለጸሎምን ብወገን ህወሓት ግን ተቐባልነት ከም ዘይረኸበን ዝበፅሕና ዘሎ ሓበሬታ የመላኽት እዚ ከምዚ ኢሉ እናሃለወ ግን አብይ አህመድ ብመጠኑ ብዙሕ ዝኾነ ዘመናውን መሳርሕታት ድሮናትን بحدش ملكع كاب تركي ناتو يركب بزحلف سمون دما بريزيدنت تركي زخوانا رسيب طيب ايردوغان بإثيوبيا لو عدد سرح كم زجبرن نابي احمد دما هي بمكينة كم زبركتولوني ذكر منجس إثيوبيا ابزح زي ساعات بزوحات زمانويات دروناتن ببزحي كاب تركي اتخمزولن كالوت مسارحتات دما كاب أذربيجان كأتو اب مش بشاب كم زركبن ناتو قلت يركب ኣብዚ ሰዓት እዚ አብይ አህመድ ሽምግልና ኣብዛሓተሉ ዘሎ ግዜ ብወገን ኤርትራ ድማ ሻዕብያን ወያነን ተሸማጊልና ኢና እንኳዕ ደስ በለኩም እቲ ክስማዕ እቲ ኩሉ ህዝብና ክሰምዖ ደስ ዝብሎ ዝነበረ ዜና ሕዚ ክነበስረኩም ንደሊ ዝብሉ ዜናታት ብምውፅኦም መዘራረብ ዛዕባ ኮይኖም ይርከቡ لوم نبصركم بسرات اسبتات إيرتران تقراين ناستات 3 عامتات كسمعة هنقوز بلا بسرات انه بسراتي بوقعي بعلي شعبيان ويانن تعارقوم سحلفيا كليلهم تعارقوا من فرقان اتم كلتا غربا بتنحد حدوم زقاربو احوات ودبات نخباسو حوخاتهم مستباسو دما نخي عرغو كسرحو صنح اكلات دما كساب دمستفو يبولو حجي هو شعبيان ويانن تعارقوا من فرقان استرفه أبقبراو مدرخ خير راخبنا كم زفلت خبرات تخاتلتي تصمرو بزبل منقسقاس اب مونغو تግራይን ኤርትራን ተኸፊቱ ንብዙሕ ኣዋርሕ ግዜታት ዝቐፀለ ናይ منقسقاسات ድማ ሕዚ ፍረ ዘፍረ ይመስል በዚ ልክዕ ከዓ ኣወል ስዒድ ሕዚ እውን ብመስኮት ቲቪ ሒዝዎ ዝወፀ ዜና ህወሓትን ሻዕብያን تعارقهم فرقانيهم نقصال دما حزون كوينات يلن اب مونغو خنتاخوسن كندامن زي صنحنا ناي خلتيو حزبታት سلام حزين اب نبرو تملسيو بزي مسرت دما شعبيان ويانن تشانماغيلوميم ندحر حزي دما كا بوليتيكاو متحبار وصيو ناب وتادراون كالوت سغومتاتن كخيد كم زخلن حبراو زخون غلاطم دما اب مونغو ناي حبراو طلاينا كنرخم نخلن زري غزي بصحنا لنا خبل اول سعيد قالو حركب زي دما مونغو قرن افريكا بزح ناي مزرار بزعبا خوين يركب ابز ساعه زي اثيوبيا اب لعل تግራይን ኤርትራን ክትከፍቶ ተحسب زلا خوينات صعيبو
ኤርትራን ትግራይን ድማ ነዚ ጽምዶ ዝብል መንቅስቃት መስሪቶም ሓበራዊ ቃልሲ ኣለና ብምባል ንኢትዮጵያ ሓበራዊ ቃልስና ክነርያ ኢና ክንምክታ ኢና ብምባል ዘውፅዎ ዘለዎ ሓበሬታትን ሸሊኹ ዝወፅእ ዘሎን ከምኡ ድማ ወግዓው ዝገበርዎ ናይ ጽምዶን ናይ ምትሕብባርን ወታደራዊ ትሕብብርን ኣብ መንጎ ትግራይን ኤርትራን ድማ ሕዚ እውን ንኢትዮጵያ ርእሲ ሕማም ኮይንዋ ከም ዘሎ ብዙሓት ተንተንቲ ፖለቲካ እናሓበሩ ይርከቡ። በዚ መሰረት ድማ ኢትዮጵያ ሕዚ እውን ብምሕፀንታን ሽምግልናን ናብ ትግራይ ናብ መቐለ ትልእኽ ከም ዘላን እቲ ናይ ምዕራብ ትግራይ ዘዋጥጥ ዘሎ ቦታ ድማ ሕዚ እውን ብዘይ ምንም ወዓል ሕደር ናብ ኢድ ትግራይ ንኽመልሰልኩም ንፋኖን ንሻዕብያን ክተዋቅዑኒ ምስ መከላከያ ሓቢርኩም ክትሰርሑን ከምኡ ድማ መከላከያ ናብ ትግራይ ኣትዩ እቲ ቅድሚ ሕዚ ሒዝዎ ዝነበረ ቦታታት ኩሉ ክቆፃፀርን ናብ ኤርትራ ከቕንዑ ዝኽእል መጥቃዕትታት ድማ ሓቢርኩም ምስ መከላከያ ብምዃን TDF ንመከላከያን ሓቢሮም ሓበራዊ ዝኾነ ስጉምቲ ኣብ ልዕሊ ሻዕብያን ፋኖን ንኽወስዱ ዝብል ምሕፅንታት እናቕረበት ዝርከብ ኮይኑ በዚ መሰረት ኣብይ ኣሕመድ ብዙሕ ግዜ ዝተመላለሰሉን ኣብዚ ሰዓት እዚ ድማ ዓበይቲ ሰብ ሃፍቲ ኢትዮጵያን ኣሳቲፉ ናብ ትግራይ ዝለኾ ዘሎ ሽምግልና ከይሰመረሉ ከተርፍ ከም ዝኽእል ብዙሓት ተንተንቲ ፖለቲካ እናሓበሩ ይርከቡ። ብወገን ህወሓት ብዛዕባ እዚ ነገር እዚ ዝተባሃለ ነገር እኳ እንተዘይሃለወ ብዝበፅሐና ዘሎ ምንጭታት መሰረት ድማ እዚ ነገር እዚ ሕዚ እውን ተቐባልነት ከም ዘይብሉን ንቐጻሊ ምንም ዓይነት መተኣማመኒ ኣብ ልዕሊና የለን ከምኡ ድማ ንኻልእ ህዝቢ ክንወቅዐሉ ንኽእል ሞራል ኮነ ድሌት ኣይብልናን ሕዚ ንደልዮ ህዝብና بسلام وعلو كحدرن اتي تمزابله حزبنا ናብ መረበቱ ተመሊሱ ግዛቱ ከውሕሰሉ ዝኽእል ሜላ ምን ዳይን ጥራይ እምበር ሕዚ ምስ ማኻ ኾነ ምስካሊ እንተኸሰሉን እንዋገሉን ድሌት ኮነ ሞራል ኣይብልናን ሕዚ ንሕና ንደል ሰላም ጥራይና ክብሉ ከም ዝገለጹሉን ኢና ተነገረ ዝርከብ ክቡራት ተኸታተልቲ ናብቲ ቀጻሊ ዜናና ካሕልፈኩም ከለኹ ምስ ልዕሊ 11 ዓበይትን ምዕቡላትን ሃገራት በይና ሓንቲ ርእሳ ብምዃን ዓበይቲ መጥቃዕትታት ኣብ ልዕሊ ሃገራት እስራኤል ኣሜሪካ ኣዕራብን ሃገራት እትፍጽም ዘላ ኢራን ድሕሪ እቲ በቐዳም ንግሆ ብነፈርቲ እስራኤልን ኣሜሪካን ዝተቐትለ ዓብይ መራሒ እቲ ሃገር ኣያቶላህ ዓሊ ካሚኒ ሎሚ እውን ሰፊሕ መጥቃዕትታት ኣየር ናይ እስራኤል ኣሜሪካን ብምፍናው ላዕለዋይ መራሒ ኢራን ኮይኑ ንኣያቶላህ ዓሊ ካሚኒ ክትክ ዝኽእል መራሒ ክመርፁ ላዕለዎት ቤት ምኽሪ እቲ ሃገር ኣብ ዝተኣከብሉ ኣዳራሽ ማዕበላዊ መጥቃዕቲ ብምክያድ ንኣባላት ቤት ምኽሪ እቲ ሃገር ኣብ ሓንቲ ፀሓይ ክትድምስሶም ክኢላ ኣላ። እዚ ድማ መቐፀልታ ናይቲ ዝተዋደደ መጥቃዕቲ እስራኤልን ኣሜሪካን ምዃኑ ይንገረሉ ኣሎ። ኣሜሪካ ሎማዓንቲ ኣብ ዝተፈላለዩ ከባቢታት ኢራን ዝነበሩ መፍረይ ሚሳኤላትን ኣንደርግራውንድ ወተሃደራዊ መእዘዝን መኽዘናትን ዋላ እኳ ብሓይሊ ኣየር ኢራን ብጥቡቕ ሓልዋ ይግበረሉ እንተነበረ ግን በታ ልዕሊ ሓያል ሃገር ኣሜሪካ ዝወነነትን ካብ ራዳር ወፃኢ ዝጓዓዛን ናይ መጨረሻ ቴክኖሎጂ ምዃነን ዝነገረለን ቢቱ ስፒሪት ስቲልዝ ክትብል ዝሰየመተን ልዕሊ 40,000 ፓውንድ ማለት እውን ኣስታት ልዕሊ 18,000 ኪሎግራም ዝምዘን ቡምባ ብምሽካም ነዊሕ ርሕቀት ተጓዒዘን ከጥቃዓ ከም ዝኽእላን ኣብ ኣየር እናተጓዓዛ ከለዋ ነዳዲ ክመልኣ ዝኽእላን ከምኡ ድማ ካብ 70 ክሳብ 90 ሜትሮ ንውሽጢ ብምስርሳር ናይ ትሕቲ መሬት ዕላማታት ክወቅዓ ከም ዝኽእላን ዝነገረለን ቢቱ ስፒሪት ሎሚ እውን ኣብ ኢራን ብዙሕ ዕላማታት ከም ዝወቅዓን ክፍሊ ውግእ ኣሜሪካ ገሊጹ ይርከብ። ኣብ ሓፂር ግዜ ውሽጢ ኣብ ውሽጢ ኢራን ብዝፍጸም ዘሎ ደብዳባት ነፈርትን ሚሳኤላትን ኣብ ኢራን ካብ 100 ንላዕሊ ዝኾኑ ወተሃደራውን ፖለቲካውን መራሕትታት ከም ዝተቐትሉን ናይ ኢራን ናይ ውሽጢ ምድሪ ሓዊሱ ካልኦት ናይ መሳርሒ ኩናት መፍረይን ማእኸላትን ብዙሓት ልዕሊ 700 ወተሃደራዊ ዕላማታት ከም ዘዕነወትን ኣሜሪካ ኣፍሊጣ ኣላ። እዚ ኩሉ ክኸውንን ላዕለዎት መራሕቲ ኢራን ክቕተሉን ምኽንያት ዝኾነ ድማ ናይ ድሕንነት ካሜራ ቴህራን ሓዊሱ ካልኦት ዓበይቲ ከተማታት ኢራን ንነዊሕ ግዜ ኣብ ኢድ ሰላያ እስራኤል ሞሳድ ተጠሊፉ ብሰንኪ ምጽንሑ እዩ ክብል ዝወፁ ዘለዉ ሓበሬታት እናሓበሩ ይርከቡ። ክቡራት ተኸታተልቲ እዚ ቀፂሉ ዘሎ ናይ ማእኸላይ ምብራቕ ሕመስመስን ኩናትን ሕዚ እውን ኣድማሶ ብምስፋሕ ናብ ቱርኪ ከየሰንብልን ከምኡ ድማ ኣብ ከባቢታት ሲፕረስ ኦማንን ስዑድ ዓረብን ኢማራትን ብሰፊሑ ቃጸሎ ይረአ ከም ዘሎን ኣብ ተን ከባቢታት ዘሎ ናይ ነዳዲ ክምችት ማለት እውን እቲ መኽዘን ነዳድን መጻረይ ነዳድን ተባሂሉ ቁጠባ ዓለም ንምንጋዕ እትሰርሖ ዘላ ናይ ኢራን ስጉምትታት ናብ ከቢድ ዓዘቕቲ ክእቱ ከም ዝኽእልን እዚ ነገር እዚ ዓለም ብኣቓልቦ ኣብ ዝሓፀረ ግዜ ፈትሖ እንተዘይክኢላ ድማ ሕዚ እውን ዓለምና ሪኣቶና ዘይትፈልጥ ደልሃመት ከእቱ ከም ዝኽእልን እዩ እናተነገረ ዝርከብ እምበር ኣነ ሎማዓንቲ ዝሓዝኩም ሓበሬታታት እዚኣቶም ይመስሉ ነይሮም ሼር ብምግባር ናብ ኩሉ ህዝብና ክበፅሕ እጃምና ነወፊ ክብረኩም ይደሊ ክቡራት ተኸታተልቲ እንተ ሰሰናይ ግን ኩሉ ይሙነ ኢልኩም ሰላም